ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሕማም ዓባይ ሰዓል ድሕሪ ኮቪድ-19 ካልኣይ ኣብ ቅድሚት ዝስራዕ ተላብዓ ቀታሊ ሕማም እዩ። ኣብ 2022 ብድምር 1.3 ሚልዮን ሰባት ብሕማም ዓባይ ሰዓል ሞይቶም። እዚ ማለት 166,000 HIV ዘለዎም ሰባት ሓዊስካ ማለት እዩ። ኣብ 2022 ኣብ መላእ ዓለም ብገምጋም 10.6 ሚልዮን ሰባት ብሕማም ዓባይ ሰዓል ክልከፉ እንከለዉ 5.8 ሚልዮን ደቂ ተባዕትዮ 3.5 ሚልዮን ደቂ ኣንስትዮን 1.3 ሚልዮን ህፃናትን ይርከብዎም። ሕማም ዓባይ ሰዓል ኣብ ኩለን ሃገራትን ኣብ ኩሉ ክልል ዕድመን ዝርከብ ኮይኑ ብዝግበር ጥንቃቐታት ዝፍወስን ክትከላኸሎ ዝከኣለን እዩ። ንብዙሕ መድሃኒታት ዝፃወር ቲቢ ቅልውላው ህዝባዊ ጥዕናን ስግኣት ድሕነት ጥዕናን ኮይኑ ይቕፅል ኣሎ። ኣብ ዓመተ 2022 ካብ 5 ሰባት ኣስታት 2 ጥራይ ሕክምና ከም ዝረኸቡ ውድብ ጥዕና ዓለም ገሊጹ። ዓለም ለኻዊ ፃዕርታት ንምምካት ዓባይ ሰዓል ካብ ዓመተ 2000 ጀሚሩ ኣስታት 75 ሚልዮን ዝግመት ህይወት ከድሕን ከሎ ኣብ 2018 ዝተሰማዓሉ ዓለማዊ ሸቶ ንምዕዋት ዓመታዊ 13 ቢልዮን ዶላር የድሊ። ምጥፋእ ልብዳ ሕማም ዓባይ ሰዓል ክሳብ 2030 ካብቶም ኣብ 2018 ዝተዘርዘሩ ሽቶታት ጥዕና ሕቡራት ሃገራት እዩ ነይሩ። ምስ HIV ዝነብሩ ሰባት ካብቶም HIV ዘይብሎም ሰባት ብሕማም ቲቢ ናይ ምልካፍ ተቆልኦም ብ16 ዕፅፊ ይዛይድ። ሕማም ዓባይ ሰዓል ኣብቶም HIV ዘለዎም ሰባት ቀንዲ ጠንቅሞት እዩ። ኣብ 2022 ጥራይ ኣስታት 167,000 ሰባት ምስ HIV ዝተኣሳሰረ ሕማም ዓባይ ሰዓል ሞይቶም። ኣብ ኤርትራ ኣብ ዝሓለፈ 2 ዓመታት ምስ HIV ኣብ ልዕሊ ዝነብሩ ሰባት ብሰንኪ ዓባይ ሰዓል ዝስዕብ ዝነበረ ሞት ብ83 ሚእታዊት ከም ዝጎደለ ሕቡራት ሃገራት ኣፍሊጡ። ሕማም ዓባይ ሰዓል ንሳንቦ ዘጥቃዕ ተላባዕ ሕማም ኮይኑ ብሓደ ዓይነት ባክተርያ ዝመጽ እዩ። ኪየቭ ፖስት ዝተባህለት ናይ ዩክሬን ማዕከን ዜና ኣብ ዓምዳ ከም ዘስፈረቶ ፍሉያት ሓይልታት ዩክሬን ኣብ ሱዳን ንጉጅለ ዋግነር ናይ ሩስያን ሃደኑ ዘርኢ ክልተ ተንቀሳቐሲ ስእልታት ከም ዝተረኽበ ሓቢራ። ብመሰረት ምንጪ ሓደ ኣባል ፀጥታን ምክልኻልን ዩክሬን ኣብዚ እዋን እዚ ዩክሬን ንጉጅለ ዋግነር ናይ ሩስያ ካብ ሱዳን ንምፅራይ ስርሒታት ተካይድ ኣላ ክትብል እውን ጠቒሳ። እቲ ስሙ ዘይተጠቕሰ በዓል ስልጣን ንኪየቭ ፖስት ኣብ ዝሃቦ ሓበሬታ እቲ ተንቀሳቐሲ ስእሊ ምናልባት ስርሒት ፍሉያት ሓይልታት ኣህዱታት ስልያ ዩክሬን ዘርኢ ክኸውን ይኽእል እዩ ብምባል ንፀጥታዊ ኩነታት ግን ዝርዝር ሓበሬታ ክህብ ኣይደለየን። መራሒ ወተሃደራዊ መንግስቲ ሱዳን ዓብደልፈታሕ አልቡርሃን ምስ ፕሬዚደንት ዩክሬን ቭላድሚር ዘለንስኪ ቅድሚ ወርሒ ርክብ ኣካይዱ ምንባሩ ይዝከር። ፕሬዚደንት ዘለንስኪ ናብ ካናዳ ብዝጓዓዘሉ ዝነበረ እዋን ኣብ ኣየርላንድ ኣብ ዝገበሮ ሓፂር ዕረፍትዩ እቲ ርክብ ተኻይዱ። ኣብቲ ብቐዳም 23 መስከረም ዝተኻየደ ርክብ ክልቲኦም መራሕቲ ብዛዕባ እቲ ናይ ሓባር ጸላኤኦም ሩስያዊ ጉጅለ ዋግነር ከም ዝተመያየጡ ዝፍለጥ እዩ። ሩስያዊ ጉጅለ ዋግነር ምስ ሱዳን ዝተፈላለየ ንግዳውን ወተሃደራውን ርክብ ኣለዎ ተባሂሉ ክኽሰስ እንከሎ እቲ ጉጅለ ግን ኣብዚ ሕጂ እዋን ኣብቲ ሃገር ዝካየድ ዘሎ ግጭት ዝኾነ ይኹን ኢድ ከም ዘይብሉ ይዛረብ። ኣብ 2017 ናይ ሽዑ ፕሬዚደንት ሱዳን ዑመር አልበሽር ኣብ ሞስኮ ዝገበሮ ዑደት ምስ ሩስያ ተኸታታሊ ስምምዓት ፈሪሙ ነይሩ። እዚ ድማ ሩስያ ኣብ ፖርት ሱዳን ቀይሕ ባሕሪ መደበር ሓይሊ ባሕሪ ክትተክልን ኣብ መንጎ ሩስያዊ ኩባንያ ኤም ኢንቨስትን ሚኒስትሪ ማዕድን ሱዳንን ኣብ ዕደና ወርቂ ዘተኮሩ ስምምዓትን ዘጠቓልሉ እዮም። ቤት ጽሕፈት ጋዝና ኣሜሪካ ኣብቲ ሽዑ እዋን ኩባንያ ኤም ኢንቨስትን ናይ ትሕቲ ቅርፂ ጉጅለ ሜሮ ጎልድን ኣብ ሱዳን ናይ ጉጅለ ዋግነር ግንባራት ምዃኖም ከሲሱ ነይሩ። ብመሰረት ብሲኤንኤን ዝተገብረ መርመራ እውን ኣብ ሰደድ ዘይተመዝገበ ወርቂ ናብታ ዋግነር ከም ዝሰርሓላ ዝፍለጥ ሪፓብሊክ ማእከላይ ኣፍሪቃ ከም ዝተሰጋገረ ተሓቢሩ ነይሩ። ካብ 2017 ጀሚሩ ምንጭታት ሩስያን ካልኦት ማዕከናት ዜናን ኣብ ውሽጢ ሱዳን ሩስያውያን ጉጅለ ዋግነር ከም ዘለው ዘርእዩ ምስልታት ይስርግሑ ነይሮም። ኣብ 2021 እውን ምስ ጉጅለ ዋግነር ዝተኣሳሰር ናይ ቴሌግራም ማዕከን ቅድሚ 2 ዓመት ኣብ ዝተኻየደ ስነ ስርዓት ሓደ ስሙ ዘይተጠቕሰ ላዕለዋይ ኣዛዚ ዋግነር ንወተሃደራት ሱዳን መዘከርታ ክሽልም ዘርኢ ምስልታት ኣውፅኡ ነይሩ። ኣብ ሓምለ 2022 ድማ ብተመሳሳሊ ንሱዳናውያን ወተሃደራት ናይ ፓራሹት ምዕላብ ልምምድ ከካይዱ ከለው ዘርኢ ቪድዮ ዘርጊሓ ነይራ። ጉጅለ ዋግነር ኣብቲ መጀመርታ ፕሬዚደንት በሽር ኣብ ስልጣን ንኽጸንሕ ንምሕጋዝ ናይ ገዛእ ርእሱ ናይ ሜድያ ጎስጓሳት የካይድን ሰልፈኛታት ጸረ እስልምናዮም ተባሂሎም ክኽሰሱ ይጽዋዕ ከም ዝነበረን ሱዳናውያን ምሁራት ይኸሱ። ደራሲ መጽሓፍ ንጥፈታት ሩስያ ኣብ ኣፍሪቃ ዶክተር ሳሙኤል ራማኒ ዋግነር ኣብቲ መጀመርታ ንምምጻእ ጀነራል ዓብደልፈታሕ አልቡርሃን ናብ ስልጣን ክድግፍ እንከሎ ድሒሩ ግን ካብ 2021-2022 ጀሚሩ ብዝያዳ ካብ ዕድናታት ወርቂ ንምኽሳብ ዝምድንኡ ምስ ኣዛዚ ፈጣን ሓይልታት ሱዳን ጀነራል ሓምዳን ደጓሎ ከም ዘደልደለ ይገልጽ። ኣብ ወርሒ የካቲት 2022 ኣዛዚ ፈጣን ሓይልታት ሱዳን ጀነራል ሓምዳን ደጓሎ ኣብ ሩስያ ምብጻሕ ኣካይዱ ከም ዝነበረ ይዝከር።
ጉጅለ ዋግነር ኣብ ሱዳን ብዘካየዶ ወተሃደራዊ ስርሒታት ምዕቃብ ምልካዊ ስርዓትን ምዝመዛ ተፈጥሮኣዊ ሃብትን ኣመልኪቶም ብዝተፈላለዩ ወገናት ይኽሰስ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን